سلام كما يتوعلوك برات تخطاتلتي فنو اير تي في نلوم سورس عصرت وشوم من تنحس فرق معرتن فرغان سدالو زينا ومسانا روح يزالكم قريبا لهم نمكتالكم بغبر زعد ميكال حرقي فلما كنت بك نتوتاتو فيلم ابي نوزوبا دباروا زرات ابتو سفو درجة كم زوز حتى قلتو محبر افريتي احمد فرطاتن نوزوبا غرصاصة دباي واقع ابي زوب عن سبان وحتى حبرت السبب بحضور ماما ببراخ وصيتاو سرح تساليتو ابي زينا وصاي حيال هاغرات افاقي سونون صنحه محبر قطباو نتفتا داغما يصنعوا لوا اب مكسيكو ጾታው ገበናትን በደላትን መክሲክ ግበረሉ ዝጽውዕ ሰላማዊ ሰልፊ ተካሂዱ ኣብ ደቡባዊ ምብራቕ ቻይና ዝወቅዕ ብርቱዕ ዝናብ ኣብ ህዋትን ኣከባብን ዕንወት ኣውሪዱ ዝርዝር ዜና ኣብ ኑዞባ ድባርዋ ብዝቕጽል ዘሎ ጽቡቕ ዝርግሕ ዘሎ ዝናብ ዘራእቲ ኣብ ትስፉ ደረጃ ከም ዝበጽሐ ተገሊጹ بمسرت حابريتا حلافي بيت صحفة منيسر حرشاب تنوزوبا تو ياريد حبتا قرقش قبل 23 هكتار كابستزرة نايزمران كرامات زراتي عفون مشلان داقوشان زدقالل نايزمرا زراتي عب درجة مقوساين مسقانن ناي كرامات زراتي دما بدرجة مسحي كم زبتحي كمون تراتات يزرا كم زلو كفلة تخايلو لهم أبزا عامت زي منيسر حرشا كلتا 230 كونتال مروت زر إسرناي 9 كونتال مروت زر إدنشن 949 كونتال زمناوي دقعن حرصوت برتع واقع كم زكفا فلز حابراتو ياريد حرصوت اب ملاي صحاياي ابرتيعم كسرحو ازخاغيروم كغاطم زغل وراران بطان ممكات مسلطان اب منصاق مدحانيت زنطفو كيلاتاتن مصغان منصقي مدحانيت مسارحيتاتن كم تسلاسل زغلصاتو ياريد حرصوت غراوتوم كابالع بغبو ككتاتلون حبريتا اب غيزيو كم حلالفون تلابيو ኣብ ኑዞባ ድባርዋ ብዝቕጽል ዘሎ ዝናብ ዛጊድ ብገምጋም ኣስታት 300 ሚሊ ሜትር ተመዝጊቡ ከም ዘሎ ቤት ጽሕፈት ሚኒስትር ሕርሻ ኣብቲ ኑዞባ ኣፍሊጡ ማሕበር ኣፍሪካ ኣሕምልትን ፍረታትን ኑዞባ ኣቑርደት ብ16 ነሓሰ ሳልሳይ ጉባኤኡ ኣቃኒዑ ኣብ ወንበር ማሕበር ሼክ ዳውድ ሓጅ መሐመድ ኣብ ዘስምዑ ቃል ሕርሻ ሓይሊ ጻዕሪ ተመክሮን ገንዘብን ከም ዝሓትት ነዚ ንምብዳህ ድማ ንቕሓትን ውዳብን መሰረታዊ ምዃኑ ብምጥቃስ ዛጊድ ዘይተጠርነፉ ሓርሶት ኣብ ማሕበር ክጥርነፉ ፀዊዑ ምጥርናፍ ንሓርሶት ፀግዕን ሓይልን ምዃኑ ዝገለጸ ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካቶ ኣቡበከር ዑስማን ኣብ ኑዞባ ቁርደት ዝካየድ ልምዓት ጀራዲን ካብቲ ብደረጃ ዞባ ዝሰላሰል ብልምዓት ኣሕምልቲ 13 ሚታዊት ብልምዓት ፍረታት ድማ 27 ሚታዊት ከም ዝሽፍን ብምጥቃስ ኣብ ወቅቲ ክራማት ዝረአ ዕንወት ንምግታዕ ሓረስቶት ኣብ ገማጉም ሩባታት ኣግራብ ክትኽሉ ኣተሓሳሲቡ ኣመሓዳሪ ኑዞባ ቁርደት ኣቶ ኢሳቅ ጡዑን ድማ ንኣበርክቶ ናይቲ ማሕበር ብደረጃ ዞባን ሃገርን ብምጥቃስ ንዝያዳ ኣድማዒ ዕዮ ምምሕዳር ኑዞባ ኣብ ጎኖም ኮይኑ ጠለባቶም ንምምላእ ዓቕሙ ዘፍቀዶ ኣበርክቶ ክገብር ዘለዎ ቅርብነት ኣረጋጊጹ ጉባኤኛታት ኣብ ዝቐረበ ፀብፃባትን ናይ መጻኢ መደባትን ድሕሪ ዘካይድዎ ዘተን ክትዕን نتفتات محبروم التالي حدث كاريتا كالمريصوم اموداتا دما بقوع بيت صحفت محبر كله مجدي ممحدار مخازينو كفقدلهم كمون حرصوت فرياتهم ناب محبر كقربو زبلو سانتات تمحلالفو ابي زوبا عن سبا نقحات حبرتسب ابي حضور حمامات نببراخ زوهاب استمهروتات تصبو وصيت ركوبلهم وكليرينا هبت غرغش تسفا مريم زدالو صبصاب دانيال غبر كوربوي نقحت ሕብረተሰብ ኣብ ሕዱር ሕማማት ንምብራኽ ዝወሃባ ኣስተምህሮታት ጽቡቕ ውጽኢት ይርከቦ ከም ዘሎ ኣብ ጨንፈር ሚኒስትር ጥዕና ዞባ ዓንሰባ ሓላፊ ኣሃዱ ምቁፅጻርን ምክልኻልን ዘይተመሓላለፍቲ ሕማማት ኣቶ ሚካኤል ተኽላይ ገሊጹ ምስ ኤሪና ብዘካየዶ ቃለ መሕትት ኣቶ ሚካኤል ሽኮርያ ጸቕጢ ደም ናይ ልብን ኣእምሮን ሕማማት ካንሰርን ኣዝማን ካብቶም ጉኑናት ሕዱራት ሕማማት ምዃኖም ብምጥቃስ ግዳያት ነቲ ኩነታት ተቐቢሎም ክገብሩ ኣብ ዝግባእ ጥንቃቕን ክኽተልዎ ኣብ ዘለዎም ኣገባባት ክንክንን ዘድሃበ ኣስተምህሮታት ኣብ ኩለን ትካላት ጥዕና ከም ዝውሃብ ሓቢሩ ሕዱር ሕማም ሓንሳብ ምስሓዘካ ምሳኻ ዝነብር ስለ ዝኾነ ሓደ ሕሙም ኣብ ኣመጋግብኡ ምንቅስቓሳቱን ባህሪኡን ለውጢ ንኽገብር እውን ሞያዊ ሓገዛት ከም ዝግበር ኣብሪሁ መንሰይ ሚካኤል ኣስዒቡ ልዕሊ 40 ዓመት ዝዕድመኦም ሰባት ኩነታት ጥዕናኦም ኣቐዲሞም ከም ዝፈልጡ ንምግባር ብሰፊሑ ከም ዝስራሓሉ ብምግላጽ ዝተነጸሩ ሓልክታት ናብ ዝለዓለ ደረጃ ከይማዕበሉ ከለዉ ንምግትኦም እውን ብዕቱብ ካብ ዝትግበሩ መደባት ምዃኖም ኣገንዚቦ
በብኸባቢኡ ዝትግበር መደባት ጽሬት ኣብ ምንካይ ተመሓላለፍቲ ሕማማት ብሓፈሻ ትራኮማ ድማ ብፍላይ ጽቡቕ ውፅኢት ይርከቦ ከም ዘሎ ካብ ቀንዲ ጠንቅታት ዕረት ኮይኑ ዘሎ ሓበላ ንምክልኻልን ንምቁፅጻርን ድማ ዓበይቲ ወፍርታት ከም ዝካየዱ ብተወሳኺ ሓቢሩ ዲጋታት ኣብ ምውሓስ ቅርብ ማይ ምህብታ ምትሕተ ባይታዊ ትሕዝቶ ማይን ሕርሻው ልምዓትን ብዘለዎ ኣገዳስነት ኣብ ዝተፈላለየ ከባቢታት ሃገርና ብስፍሓት እዩ ዝስርሓሉ ዘሎ ከም መቐፀልታናቱ ኣብ ዞባ ማእከል ኣብ ዓዲ ቅሽን ዓዲ ገብሩን ዝተሃንፃ ዲጋታት ኣብ ዝሓለፈ ቀዳም ሰንበት ተመሪቐን ወኪል ኤሪና ዮናታን ዕብዮ ዘዳሎ ጸብጻብ ፍርቱና ዓዶም ቀረብ ጽሩይ ስተማይ ሰብን ጥሪትን ንምውሓስን ለምዓት መስኖ ንምስፋሕን ብልዕሊ 6 ሚልዮን ናቕፋ ኣብ ዓዲ ቅሽን ዓዲ ገብሩን ዞባ ማእከል ዝተሃንፃ መጠነ ንኡስ ዲጋታት ብ15-16 ነሓሰ ተመሪቐን እተን ዲጋታት ነፍሲ ወከፈን 8 ሜትሮ ብራኸ ዘለወን ኮይነን ካብ 35,000 ክሳብ 50,000 ሜትር ኪብ ማይ ናይ መሓዝ ዓቕሚ ከም ዘለወን ዝሓበሩ ነቲ ስራሕ ዝመርሑ ኢንጂነር ኣቤል ወልደጋብርን ኢንጂነር አብርሃም ዳንኤልን ነበርቲ ናይተን ዓድታት ንዘርኣይ ውዕዙ ዝተሳትፎ ሞጊሶም ዋና አካይድ ስራሕ ምምሕዳር ዞባ ማእከል አቶ ዘርኢ ተወልደ ብርሃን ኣብ ክልቲኡ ዲጋታት ተረኺቡ ኣብ ዘስምዑ ቃል ንኣገዳስነት ምህናፅ ትሕተ ቅርፂ ምውህላል ማይ ኣብ መደባት ልምዓት ብሓፈሻ ሕርሻዊ ልምዓት ድማ ብቐንዱ ብምጥቃስ ኣብ ዞባ ማእከል ተሰሪሐን ዘለዋ 124 ዲጋታትን ራህያታትን ክሳብ 74 ሚልዮን ሜትር ኪብ ማይ ናይ ምውህላል ዓቕሚ ከም ዘለወን ገሊፆም ነበርቲ ብወገኖም ማይ ኩዕታት ናይተን ዲጋታት ብምፍዋስ ኣሕመልትን ፍረታትን ብምልማዕ ንነብሶምን ኪኖን ክኾኑ ዘለዎም ድልውነት ኣረጋጊፆም ኣብ ዓዲ ቅሽን ዓዲ ገብሩን ብዝነበረ ሕፅረት ማይ ዕለታዊ መነባብሮ ነበርቲ በዓልታ ክጽሎ ምጽንሑ ወኪል ኤሪና ሓቢሩ ኣብ እንቋቕ ምምሕዳር ከባቢ ሸበቕ ዝረአ ዘሎ ብርሰት ኣግራብ ንምግታዕ ብልዕሊ ገበነኛታት ተሪር ስጉምቲ ክውሰድ ነበርቲ ሓቲቶም ኣብቲ ከባቢ ዝነበረ ንነዊሕ ዓመታት ዝተዓቀበ ክሳብ 30 ሜትሮ ዝቑመቱ ዋስታት 220 ዓበይቲ ኣግራብ ካብ መጀመርያ ወርሒ ነሓሰ ብዝፈሃሳት ከም እተቖርጸ ዝሓበሩ ወሃብቲ ርእይቶ ዘየዳግም መቕጻዕቲ ዝብየ ነይሩ እንተዝኸውን እዚ ተርዮ እዚ እንበይ ምተኸስተን ኢሎም ሓላፊ ምቁጻር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ይቕሬታ ሓላፊ ምቁጻር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኣቶ ተኽላይ ፍሳይ ኣብ ዝሃቦ ሓበሬታ ኣብ መብዛሕትአን ምምሕዳራት ከባቢ ክረአ ዝጸንሐ ብርሰት ኣግራብ ሳላ ዝተኻየደ ጽዑቕ ጎስጓሳትን ናይ ምቁጻር ንጥፈታትን ከም ዝነከየ ብምጥቃስ ኣብ ልዕሊቶም ገና ዘብርሱ ዘለዉ ኣራሚ ስጉምቲ ክውሰድ ምዃኑ ገሊጹ ኣብ ዝሓለፈ ቀረባ እዋን ብምትሕባር ኣባላት ሓይልታት ምክልኻልን ምቁጻር ሃብቲ ገረብን እንስሳ ዘገዳምን ኣስታት 300 ኩንታል ፈሓም ከም ተታሕዘ ብምሕባር ድማ ህዝቢ ኣብ ምቁጻር ብርሰት ኣግራብ ተሳትፉ ክዕዝዝ ኣዘኻኺሩ ሓላፊ ምቁጻር ሃብቲ ገረብን እንስሳ ዘገዳምን ዞባ ዓንሰባ ተወደበሳይ ወልዳይ ብወገኑ ምስ ወከልቲ ዓዲ ኣብ መሓደርትን ሓለዋ ኣግራብን ምምሕዳር ከባቢ ሸበቕ ኣብ ዝገብሮ ርክብ ካብ 2019 ምስ ሓይልታት ምክልኻል ተዋሃይድካ ዝካየድ ስራሕ ዓብዪ ውፅኢት ከም ተረኽቦ ብምጥቃስ ኣብ ዝሓለፈ 6 ኣዋርሕ ገረብ ዘብረሱ 120 ዜጋታት ብገንዘብ ከም እተቐፅዑ ሓቢሩ ኣብ ንኡስ ዞባ ድገ ሰራሕተኛታት ትካላት መንግስትን ኩባንያ ህንፃ ሰገነን ዝሳተፎ ንጥፈታት ምዕቃብ ሓመድን ማይን ከምኡውን ናይ ምግራብ መደባት ይሰላሰል ኣሎ በዚ መሰረት ኣባላት ኩባንያ ህንፃ ሰገን ኣብ መደበራት ፈልሲ ባሮንቱ ሳዋና ቁርደትን ዝተዳለወ ልዕሊ 5,000 ፈልስታት ኣግራብ ከም እተኸሉ እቲ ሓበሬታ የነጽሩ ኣብ ማሕዳር ንኡስ ዞባ ድገ ኣቶ ሕመድ ኤላ ንኤሪና ኣብ ዝሃቦ ሓበሬታ ከም ውፅኢት ዝካየድ ዘሎ ሰፊሕ ጎስጓሳት ንቕሓት ሕብረተሰብ ኣብ ኣገዳስነት ምዕቃብ ማይን ሓመድን መደባት ምግራብን እናበረኸ ብምምፁ ዘተባብዕ ስራሕ ይዕመም ከም ዘሎ ኣብሪሁም ምስ ዜናው መሰናዶ ኤርቲቪ ከም ዘለኹም ክቡራት ተዓዘብቲ ድሕሪ ዝሓፃር መሰጋገሪ ናገራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቅፅሉ ለጊመ ብኽብሪ ዕድም كم يصنعكم كبرات تعزبتي زيناتات نغطلي زينا وصاي أبو حيال هاجرات كلاي معبل ملكفتي كورونا فيروس بلوع النهار يسفح في حكم زلو أبزك على حال زلو هاجرات وسيدونو نصنحة جراتات نايم مفخاص وقمتي داقم قمت كجبرالون تفاخسو نصنحة محبرك الطبع ونتفتات داقماي كتصنعون تجديدا كم زلو أي قاو حالهم من قصي نيوزيلاند أبت هاجر زدت مزقبة العلمة حديش ملكفتي بزفترو سقات سمت 24 حسك كارت وطينو نزنبر بايتاوي مرجع ناب زمت صور حتى كم زسقاقرو تمال 17 حسافليتهم أبزان لبدا كورونا فيروس ملو بملو كم تغطاطرتو أبز حلف ورح السنة بوقعي بمواج الجراتات نايم فخاص وقمت زوسرت نيوزيلاند
ጠቕላላ ቁፅሪ ብቫይረስ ኮሮና ዝተለኽፉ ናብ ልዕሊ 1600 እንድሕር ምዕራጉ መንግስቲ ነዚ ስጉምቲ ክወስድ ዝተገደደ ብተመሳሳሊ ኣብ ደቡብ ኮርያ እውን ኣብ ዝሓለፈ 24 ሰዓታት ኣስታት 251 መልከፍቲ ከም ተመዝገበ ዝጠቕሱ ፀብጻባት ጥዕና እዚ ድማ ኣብ ዝሓለፈ 6 ወርሕ ኣብ ውሽጢ ሓደ መዓልቲ ካብ ዝተመዝገበ እቲ ዝለዓለ ምዃኑ ሓቢሮም በዚ ኣብ ከተማ ሶሉን ከባቢያን ዝተመዝገበ ሓድሽ መልከፍቲ ዝሰገ መንግስቲ ደቡብ ኮርያ ንምቁፃሩ ተረርቲ ስጉምታት ክወስድ ምዃኑ ኣፍሊጡሎ በሃል ወገን መንግስቲ ቻይና ብፋርማሲቲካዊ ትካልቲ ሃገር ንዝማዕበለ ክታበት ፀረ ኮሮና ቫይረስ ናይ ዋንነት ፍቓድ ክወሃብ ኣፍቂዱ እቲ AD5 ንኮቭ ዝተሰመየ ክታበት ኣካላት ወዲ ሰብ ነቲ ቫይረስ ንምቅላስ ዘኽእሎ ዓቕሚ ንኸማዕብል ዝሕግዝ ከም ዝኾነ እዩ ዝግለጽ ዘሎ ብመሰረት ፀብጻባት እቲ ክታበት ዛጊድ ብዝተኻየደሉ ክሊኒካዊ ፈተነታት ኣድማዕን ውሑስን ኮይኑ እኳ እንተተረኽበ ጓሕጓሒ ናይ ብቕዓትን ድሕነትን መርመራታት ብሕጂ ከም ዝካየደሉ እዩ ዝሕበር بدرجة عالم تغلل قطر بكورونا فيروس كم زتلخفو زترجع قطر لعلي 22 مليون قطر زمترما لعلي شوعات 270 شوعات شح مبصحو صبصاباتين ترم تمال عصوت شوعات نحسه كلتا هليكوبترات أمريكان سراوت منجست سوريا علامة زجبر متقعد كم زكايرا مدبر تلفزيون سوريا بمتقاس مع كنازينا أقاويحن بتياب سميناوي مبراق سوريا بالعلي زركة مفتشي نقطة كم استفدت سمستقل سمتقعتي حدا أبال سراوت كم تغطلن كالوت كلتا كم زغسولون تحابيرون عززتو سراوت سوريا تمتقعتي حيدا ساعتات دحيرتي أبتي نقطة زنوبر أبالاتهم بتمسمر نزنكس أزنبرك أفلاي سراوت أمريكا معقاتهم كم تفدت سمقليزهم سفيح كفال سميناو مبراق سوريا بغندو أبتحتتهم بأمريكا زمولو زقلزو عطوغات ميليشياتات سورياوان كرداوان زمحدد قوانن كله مس منجس سوريا بستوصح سمع مقراس توسقن أبقل كوابتات نايتي سراوت منجس سوريا عسكرلو كم زركبي زحبر بس دماتي متقعتي نتي بتزاماري سلام سفينو زركب كفال سوريا داغماي ناب ግጭት ከይምርሖ ዘስግም ምዃኑ የነጽሩም መንግስቲ ሶርያን ኣብታ ሃገር ወታደራዊ ህላወ ዘለዋ ሩስያ ኣሜሪካ ሰራዊታ ካብታ ሃገር ክትስዕብ ብተረጋጋሚ ክጽውዕ ምጽንሖ ይፍለጥ ግዳማዊ ምትትታው ቀንዲ ጠንቂ ምንዋሕ ግጭት ሶርያ ኮይኑ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ኣብ ሜክሲኮ ብልዕሊ ደቂ ኣንስትዮ ዝፍጸም ገበናትን በደላትን መግቲ ክግበረሉ ዝጽውዕ ሰፊሕ ሰላማዊ ሰልፊ ብ16 ነሓሰ ኣብ ከተማ ሜክሲኮ ሲቲ ተኻይዱ ኣብታ ኣጋጣሚ ኣብ መንጎ ሰልፈኛታትን ኣህዱታት ጸጥታን ብዝተወልዐ ግጭት ካብ ክልቲኦም ወገናት ሓያሎ ከም ዝቐሰሉ ተገሊጹ ኣብ ዝሓለፈ ዓመት ጥራይ ኣብ ሜክሲኮ ኣብ ሓደ መዓልቲ ብገምጋም 10 ደቂ ኣንስትዮ ኣደዳ ቅትለት ከም ዝኾና ዝሕብሩ ጸብጻባት ፖሊስ ሃገር ኣብ ልዕሊ ደቂ ኣንስትዮ ዝፍጸም ቅትለት ኣብ 2019 ብ10 ሚእታዊት ክብ ከም ዝበለ ኣነጺሮም ዛጊድ ኣብ ሜክሲኮ ጾታዊ ገበንን በደልን ኣብ ልዕሊ ዝፍጽሙ ዝወሃብ ፍርዲ ክተርርን ድሕነ ደቂ ኣንስትዮ ንምሕላው ዝግበር ጸጥታዊ ስራሓት ክሕይልን ዝግበር ጻውዒት ሰማዕ እዝኒ ከም ዘይረኸበ ይሕበር ኣብ ዝሓለፈ ዓመት ኣብ ሓያሎ ሃገራት ብሓፈሻ ኣብ ሃገራት ምዕራብ ድማ ብፍላይ ኣብ ዝተፈላለየ ጽፍሕታት ዘለዉ ፖለቲከኛታት ህቡባት ሰባት ወነንቲ ኣካየድትን ትካላት ዝፈጸሞ ጾታዊ ገበናት ዘቃልዕ ክስታት ብሓያሎ ደቂ ኣንስትዮ ድሕሪ ምምስራቱ መሰል ደቂ ኣንስትዮ ክኽበርን ጾታዊ ገበናትን በደላትን ከብቅዕን ዝጽውዕ ሰፊሕ ሰላማዊ ሰልፍታት ከም ተኻይደን ልዑል ኣቓልቦን ሸፈነን ማዕከናት ዜና ከም ዝረኸበን ኣይርስዕን ኣብ ዞባ ሲችዋን ደቡባዊ ምብራቕ ቻይና ንመዓልታት ዝወቕዐ ብርቱዕ ዝናብ ዘስዓቡ ሓደጋታት ንዋታውን ኣከባብያውን ዕንወት ኣውሪዱ ብዛዕባ ሓደጋታት ዕለቕልቕን ምህማም መሬትን ኣማይት ኣባይቲ ትሕተ ቅርጺ መጓዓዝያን ቀረብ ኤሌክትሪክ ሲቲን ከም ዝዓነወ ዝሓበሩ ሰመዚ ቻይና ብዘይ መጽለሊ ዝተረፉ በሽሓት ዝቝጸሩ ነበርቲ ናብ ውሑስ ከባቢ ከም ዝጉዕዙ ከም ተገብራ ረድዮም ከተማ ያኣን በቲ ባህርያዊ ሓደጋ ዝያዳ ዝተሃስየት ምዃና ዝጠቐሱ ጸብጻባት ኣብታ ከተማ ካብ ቀዳም ምሸታት ሒዙ ንክልተ ተኸታተልቲ መዓልታት ብርቱዕ ዝናብ ከም ዝወቕዐ ሓቢሮም እቲ ዝናብ ብዘስዓቦ ዕልቕልቕ ሰፊሕ ክፋልታ ከተማን ኣብ ከባቢያ ዝርከባ ዓድታትን ተኸዲኑ ከም ዝርከብ ተገሊጹ ኣብዚ ወቕቲ እዚ ክራማት ኣብ ቻይና ህንድን ባንግላዴሽን ብዝወቅዕ ብርቱዕ ዝናብ ዓሰርተታት ሰባት ከም ዝሞቱ ሰፊሕ ናይ ሕርሻ መሬትን ኣባይትን ድማ ከም ዝዓነወ ዝሕብሩ ጸብጻባት ናይ ቢልዮናት ዶላር ትሕተ ቅርጻዊ ዕንወት ከም ዝወረደ የነጽሩ ናይ መወዳእታ ዜና
لوم عصوتو شومون تنحس وقعتها بمبرقاوي الشنخ فيليبينس اب زركب زوبا سامار بزقاطم حرقا من قطقات مدري نواتاونا كبابان عنوت كم زورده تغليصو እቲ 6.6 ሬክተር ዝተዓቀነ ባህርያዊ ሓደጋ ተወሳኺ ሓያለ ድሕረ ምንቅጥቃጣት ከም ዘስዓበ ሰመዚ ምክታል ትሕተ ምድራዊ ምንቅስቓስ ፊሊፒንስ ሓቢሮም እንተኾነ ግን እቲ ኣብ ወሰናስን ባሕሪ ኣብ እስታት 30 ኪሎ ሜትር ዕምቀት ዝተኸስተ ሓደጋ ምንቅጥቃጥ ምድርን ንዑ ዘስዓበ ድሕረ ምንቅጥቃጣትን ሓደጋ ሱናሚ ከስዕብ ዘለዎ ተኽእሎ ትሑት ምዃኑ እቶም ሰመዚ ብተወሳኺ ኣረዲኦም እቲ ናይ ሎሚ ምንቅጥቃጥ ምድሪ ኣብቲ ዞባ ቅድሚ ሕጂ ካብ ዝተራየ ዝዓበየ ምዃኑ ሰመዚ ተሃገር ገሊጾም ልዕሊ 107 ሚልዮን ብዙሕ ህዝቢ ዘለዋ ፊሊፒንስ ኣብቲ ብቕናት ሓዊ ዝጽዋዕ ተኸታታሊ ሓደጋታት ምንቅጥቃጥ ምድርን እሳተ ጎመራን ዝኽሰተሉ ክፋል ሰላማዊ ውቅያኖስ ከም ትርከብ ይፍለጥ كبرات عزت نسعة استدالو زينا مسنادو أبزي فتصم سلام كتالكم عزيز مسكن أنا قند عرض حتى المساقا قريت نعرض توزينا سبورت حيزاكم لسوكمي السلام